ሰላም ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ቀኒኹም? ትሕዝቶና መንእሰያት ብኸመይ እዮም ብደቂ ኣንስትዮ ተፈተውቲ ዝኾኑ ዝብል ዛዕባ ኢና ክንድስስ። ሰናይ ምክትታል። ምስ ኣዋልድ ምዕላል ይኸብደኒ ነበረ። እንታይ ከም ዝሓስብ፣ ብኸመይ ከም ዝሰምዐን ወይ እንታይ ኣረኣእያ ከም ዘለወን ኣይፈልጥን እየ ነይረ። ሓደ ስሙ ክጠቅስ ዘይደለየ ዝጸሓፈልና ርእይቶ እያ። ኣዋልድ ካብ ባህርያት ኣወዳት ዝያዳ ዝፈትውኦ ንሓንቲ ምልክዕቲ ጎርዞ ዝሓተትናያ ሕቶ እያ። ንሳ ድማ ምትእምማን ክትብል መለሰት። ነታ ካልኣይቲ ድማ ተመሳሳሊ ሕቶ ኣቕረብናላ። ንሳ ድማ ዘስሕቕ ወዲ ዝያዳ ኩሉ ደስ ከም ዝብላ ብኽፉት መንፈስ መለሰት። ደቂ ተባዕትዮ ኣብ ደቂ ኣንስትዮ ክርእይዎ ዝደልዩ ነገራትከ እንታይ እዩ? መጽናዕትታት ከም ዝሕብርዎ ካብ ኩሉ ንላዕሊ ምልኩዓት ክኾና እዮም ዝደልዩ። ሓደ ዓይነት ድሌትን ናይ ባህሪ ምስምማዕን ኣብ ሻድሻይ ደረጃ እዩ ተሰሪዑ። ኣብ መንጎ ጓልን ወድን ዘሎ ርክብ ዝገልጽ ጽሑፋት ኣብቲ ንመንእሰያት ተባሂሉ ዝዳሎ መጽናዕትታት ወይ መጽሔታት ወትሩ እዩ ዝቐርብ። ብዙሓት መንእሰያት ኣንጻር ጾታኦም ብኸመይ ከም ዝርእይዎ ብዙሕ የተሓሳስቦም እዩ። ሕሉፍ ሓሊፉ እውን ጸቕጢ ይገብረሎም። ምናልባት ንሕና እውን ብዛዕባ እዚ ንሓስብ ንኸውን። ኣብ ቀረባ እዋን ክትምርዓው ስለ ዝደለኻ ኣይኮንካን ትሓስብ። የግዳስ ማራኺ ወይ ተደላይ ክኸውን ዘይደሊ ሰብ ስለ ዘየለ እዩ። ከምቲ ዝበሃል፣ ኮተቴ እንከለኻ ንኹሉ ሰብ እትማርኽ ኢኻ ክትከውን ትደሊ። ብፍላይ ድማ በቶም መዛኑኻ ኣወዳትን ኣዋልድን ተቐባልነት ክትረክብ ትደሊ ኢኻ። ምናልባት ንሓዳር እትሰማማዓካ እውን ትደሊ ትኸውን። ኣብዚ ግዜ እዚ ነታ ጓል ክትማርኽ ብዙሕ ነገራት ኢኻ ትገብር። ጓል ኣንስተይቲ እውን ብተመሳሳሊ ከምኡ እያ ክትከውን ትደሊ። ይኹን እምበር መንእሰይ ከም ምዃንካ መጠን ምስ ኣንጻር ጸወታ ኣብ ዝግበር ዝርርብ ተመክሮ ኣይህልወካን ይኸውን። ኣብ ርእሲ እዚ ድማ መልክዐኛ ክትከውን ካብ መዛኑኻ ጸቕጢ ይወርደካ እዩ። ኣብ ቴሌቪዥንን መጽሔትን ኣዝዮም ምልኩዓትን ድልዱላትን ተዋሳእቲ ብብዝሒ ስለ እትርኢ፣ ርእሰ ምትእምማንን ብቕዓትን ዘይብልካ ኮይኑ እንተተሰሚዕካ ኣይገርምን እዩ። ስለዚ ነዚ ዝስምዓካ ሃጓፍ ስምዒታት ንምምላእ ንኣንጻር ጸወታ ንሚዛናውን ኣወንታውን ዝኾነ ሓሳብ ከተማኽሮም ደኣ እንታይ የድልየካ? እዚ ሕማም እዚ ብዝኾነ ነገራት ክፍወስ ዘይክእል ስነ ኣእምራዊ ጸቕጢ መዛኑ ምዃኑ ንገሮም። ከም ኣብነት እንተርኢና፣ ዝወጾ ዘይብሉ መልክዐኛ ክትከውን ምጽባይ ዕሽነት ምዃኑ ከተረድኦም ኣለካ። መጽናዕትታት ስነ ኣእምሮ ከም ዝሕብርዎ፣ መዘናግዒታት ኣብ ብዙሓት መንእሰያት ዘሕድሮ ጽልዋ ብዙሕ እዩ። ቅርጺ ኣካላቶም ንኽቕይሩ፣ ኣገባብ ኣመጋግቦም ኣብ ምሕላው፣ ሓጺን ኣብ ምስፍሳፍ፣ ከምኡውን ናይ ኤሮቢክስ ምውስዋስ ኣብ ምንጣፍ ማእለያ ዘይብሉ ሰዓታት ከሕልፉ ከም ዝገብሮም ይሕብሩ። እረ ገሊአንሲ ዝወጸን ዘይብለን ከለዋ መልክዐኛ ንኽበሃላ ኢለን ዳርጋ መግቢ ዝበሃል ኣይለኽፋን እየን። እንተኾነ ግን ከምቲ ማእከል ምርምር ማሕበራዊ ጉዳያት ዝገልጾ፣ ነቲ ኣብ መራኸቢ ብዙሓን ንደቂ ኣንስትዮ ምልኩዓት ዘብለን መዐቀኒ ክበጽሖ ዝኸኣላ ትሕቲ 10 ሚእታዊት ጥራይ እየን። እዚአን እውን እንተኾነ ክብደትን ዓቐንን ጥራይ ኣብ ግምት ብምእታው እዩ። ከም ተወሳኺ እውን ብቕርጸንን ብናይ ገጽን መልክዕን ካልእ ተመሳሳሊ ነገራት ኣብ ግምት ብምእታው ምልኩዓት ክበሃላ ዝኸኣላ ድማ ትሕቲ 5 ሚእታዊት ጥራይ እየን። ስለዚ ጽቡቕ ቅርጺ ኣካላት ክህልወካ እተወሰነ ምውስዋስ ኣካላት ምግባርን እተመጣጠነ መግቢ ምምጋብን ንኣካላትና ክንከናኸኖ ይግባእ። ግቡእ ዕረፍትን ድቃስን እውን ጽቡቕ ወጅሂ ንኽህልወካ ፍኹስ ንኽብለካን ይሕግዘካ እዩ። ንኣካላትካ ተኸናኸኖ፣ ጽሩይ ድማ ኩን። ንኣብነት እንተወሲድና፣ ገለ ምልኩዓት ደቂ ኣንስትዮ ኣለዋ ኩሉ ሰብ ዝብህገን። እንተኾነ ግን ሕማቕ ሽታ ይህልወን እሞ ሰባት ክርሕቕወን ትዕዘብ። ስለዚ ወትሩ ነብስኻ ተሓጸብ። ጽሬት ኣእዳውካ፣ ጽፍርኻ፣ ጸጉርኻ ሓሉ። ምኽንያቱ ኣብ መልክዕ ነብስኻ ዓቢ ኣበርክቶ ይገብር እዩ። ከም ተወሳኺ እውን ጠገለ ዘይብሉ ኣልባሳት ኣይተዘውትር። ምሳኻ ዝኸዱ ክዳውንቲ ተኸደን። ንትርኢትካ ሚዛኑ ዝሓለወ ቆላሕታ ትህቦ እንተኾንካ፣ ዝያዳ ርእሰ ተኣማንነት የሕድረልካ እዩ። ስለዚ ኣዚኻ መልክዐኛ ክትከውን ትኽእል ኢኻ። እንተኾነ ግን በቲ ዘሎካ ክትመላኻዕ ከም እትኽእል እውን ምፍላጥ ኣገዳሲ እዩ። ኣብ ክንዲ ውሽጣዊ ጽባቐ ነጥሪ፣ ግዳማዊ ኣካላትና ክንሃንጽ እነጥፍኦ ግዜ እቲ ዘይትካእ ሃብቲ ምዃኑ ምፍላጥ የድሊ። መልክዕን መሸከልን ኣቓልቦ ሰባት እኳ ዝስሕብ እንተኾነ፣ ኣማስይኡ ግን ጽባቐን መልክዕን ሓላፊ እዩ። ንሓጺር ግዜ እዩ ድማ ዝጸንሕ። ነቲ ማራኺ ባህርያትካ እውን ክትክኦ ኣይክእልን እዩ። ስለዚ ዝያዳ ኣብ ውሽጣዊ ጽባቐና ኣብ ምህናጽ እንተተጸመድና፣ ህይወትና እናመቀረት እያ ትመጽእ። ከምቲ ንህቢ ክዓስላ ኢላ ዝበቖለት ዕምባባ ንህቢ ተዘይዓሰላ ጽምብላል ይዓስላ ድዩ ዝተባህለ? እንታይ ንምባል እዩ? ውሽጣዊ ጽባቐኻ ንምህናጽ ምስ እትጽመድ ንቑሩብ ግዜ ዋጋ ከኽፍለካ ዘይተርፍ ኮይኑ፣ ፍሬኣ ግን ምቅርቲ እያ። ኣብ መወዳእታ ኸኣ ንዓኻ ንዓኺ ዝመስል ሰብ እዩ ምሳኻ ዝነብር። ስለዚ እቲ ክንዓሞ ዘለና ብዝድለ እንተተዓሚሙ ተባሃግቲ ከም እንኸውን ዘጠራጥር የብልናን። ብዛዕባ ርእስኻ ኣወንታዊ ኣተሓሳስባ እንተሃልዩካ፣ መብዝሕትኡ ግዜ ኣብ ቅድሚ ካልኦት ብሕፍረት ደርገፍገፍ ኣይትብልን ወይ ዘይኮነ ነገር ኣይትገብርን ኢኻ። ይኹን እምበር፣ ብዛዕባ ርእስኻ ግቡእ ኣኽብሮት ክህልወካ ኣድላዪ እኳ እንተኾነ፣ ካብቲ ግቡእ መጠን ክሓልፍ የብሉን። ጠባይካን ማሕበራዊ ርክባትካን ተጠቒምካ ንነገራት መርምሮም። ገለ ምልኩዓት ደቂ ተባዕትዮ ኣብቲ ፈለማ ብደቂ ኣንስትዮ ክህደኑ ብብዝሒ ትዕዘብ። ድሕሪኡ ኣብ ዝቕጽል ዝምድንኦም ግን ልሕሉሕን ክግደሳሎምን ኣይትርእን። እቲ ምኽንያት ድማ ዘይበሰለ ኣእምሮን ዘይእሩም ባህርያትን ስለ ዝውንኑ ጥራይ እዩ። ደስ ዘብል ባህርያት ወይ ጠባይ ልክዕ ከም ፓስፖርት እዩ። ምስ ዝኾነ ሰብ ድማ ከቀራርበካ ይኽእል። ብኻልኦት ሰባት ድማ ተቐባልነት ንኽህልወካ ወሳኒ እዩ። ኣገባብ ስነ ስርዓት ካብ ቦታ ናብ ቦታ ክፈላለ ስለ ዝኽእል፣ ኣብ መንጎ ብሱላት ሰብኡትን ኣንስትን ዘሎ ርክብ ክትዕዘብ ትኽእል ኢኻ። ንኣብነት፣ ኣብ ዓድኹም ሰብኣይ ማዕጾ ምስ ከፈተ፣ ሰበይቲ ኣብ ጥቕኡ እንተላ ቀዳምነት ናይ ምሃብ ልምዲ ኣሎ ድዩ? እንተ ደኣ ኣሎ፣ ነዚ ኣብ ግብሪ ምውዓል ስነ ስርዓት ይፈልጥ እየ ዝብል ሰብ ጽቡቕ ስም ከም ዘጥሪ ይገብሮ። ከም ተወሳኺ፣ ሓደ ተዋዛዪ ሰብ ብቐሊሉ የዕሩኽ ከጥሪ ይኽእል እዩ። ግን ክርስሳዕ ዘይብሉ፣ ኣብ ኣከያይዳና ሚዛኑ ዝሓለወ ምውዛይ ሓጋዚ ኮይኑ ክንረኽቦ ንኽእል ኢና። ስለዚ፣ ነዚ ኣብ ላዕሊ ዝተጠቕሰ ምርኩስ ብምግባር፣ ምቕሉል ምዃን ዶ ይሓይሽ ተዃሻሚ? እዛ ሕቶ ናባኹም እያ፣ ክቡራት ሰማዕትና። ሓደ ምስ ኣንጻር ጸወታ ዕዉት ርክብ ንምምስራት ዘኽእል መምርሒ ወይ ንኣንጻር ጸወታ ክትማርኸሉ እትኽእል ቀንዲ መንገዲ ምኩሻም ምዃኑ ዝገልጹ ጽሑፋት ካብ ምጥቃስ ዓዲ ውዒሎም ኣይፈልጡን እዮም። ንኣንበብቱ ድማ ፍሽኽ ምባል፣ ዓይኒ ዓይኒ ምጥማት፣ ከምኡውን ኣብ መጀመርታ ዘረብኦም ምሩጽ ቃላት ምጥቃም ክለማመዱ ከም ዘለዎም ይምዕዱ። ነዚ ንምትግባር ከኣ ምስ ሰባት ዘሎካ ዝምድና ሓጋዚ እዩ። ምስ ዝተፈላለዩ ሰባት ምቕራብ ልመድ። ኣብ ከብዲ ኣዴኻ ኮንካ ዘይኮንካ እትላመዶ፣ እንታይ ደኣ ቀስ ብቐስ እዩ። ባህግን ድሌትን ምስ ዝህልወካ፣ ዝነበረካ ሕፍረት እናጉደልካ፣ ዝነበረካ ሕጽረት ኣዘራርባ እናዕበኻ፣ ኮታስ ናይ ለውጢ ባህሪ እናዕበኻ ትመጽእ እሞ፣ እዚ ዝበልናዮ ክትፍጽም ኣይጽግመካን። ምኩሻም ርእሰ ምትእምማን ከም ዘሕድረልካ ክገብር ዝኽእል ባእታ እኳ እንተኾነ፣ ዘይቅኑዕን ዘይንጹህን ተግባር ኣይተዘውትር። ባህ ዘብል ዕላል ንምጅማር፣ ኣንጻር ጸወታኻ እንታይ ከም ዝስምዖን ከም ዝሓስብን ንምፍላጥ ዘየሕፍርን ኣገዳስን ብምዃኑ፣ ኣብ ተጠቃምነቱ ቅኑዕ፣ ንጹህ፣ ከምኡውን ተፈታዊ ዘበለ ጥራይ ተዛረብ። በዚ ኸምዚ ድማ ናብ ብስለት ትኸይድ ከም ዘለኻን ማሕበራዊ ኣተሓሳስባ ዘለዎ ሰብ ምዃንካን ትርኢ። ኣብ ቅድሚ ኣንጻር ጸወታ ጥራይ ዘይኮነ፣ ኣብ ቅድሚ ዝተፈላለዩ ሰባት ርጉእን ርእሰ ምትእምማን ዘሎ ሰብ ኴንካ ከም እትቐርብ ምፍላጥ ልቦና እዩ። ስነ ኣእምራዊ ብስለት ክበሃል ከሎ፣ ኣብ መንጎ መጻምዲ፣ ኣብ ሓዳር ዘሎ ይኹን ኣብ ዕርክነት ዝግበር ምጽውዋር እዩ። ናብ ዘይምስምማዕ ከስዕቡ ዝኽእሉ ሽግራት ኣለሊኻ ንምብድሆም ምድላው። ብዛዕባ ውልቅኻ ምሕሳብ ተሪፉ፣ ብዛዕባ ስድራ ቤትካ ምሕሳብን ካልእን ዘጠቓለለ እዩ። ብዓቢኡ ድማ ናይ ኣቦኻን ኣዴኻን ስድራ ቤት ገዲፍካ፣ ንስኻ እትመርሖ ስድራ ምምስራትን ብዛዕባ ንስኻ እትሕተተሎም ውሉድ ምውላድ ቀሊል ምድላው ዘድልዮ ኣይኮነን። ብቑጠባዊ መልክዕ ናይ መጀመርያ ሓዳር ከምዚ ክኸውን ኣለዎ ክንብል እኳ እንተዘይደፈርና፣ ሓደ መራጺ ኣብ ሓዳረይ ከምዚ ክህልወና ኣለዎ ኢሉ ምስ ወሰነ፣ ነታ ንሱ ዝመርጻ መጻምድቲ ድማ ከም ናቱ ወይ ትሕቲ ናቱ እትሓስብ ክትከውን ኣለዋ። እዚ እንተዘይኮይኑ፣ ብስጋዊ ፍትወት ጥራይ ተመሪሑ ዝብገስ ሓዳር መወዳእትኡ ፍትሕ ወይ መወዳእታ ዘይብሉ ናይ ግርጭት ስድራ ኮይና ትተርፍ። ዝኸበርኩም ሰማዕትና፣ ደቂ ተባዕትዮ ብደቂ ኣንስትዮ ብኸመይ ተፈተውቲ ይኾኑ? ኣብ ክንዲ ኣብ መልክዕና ነድህብ፣ ውሽጣዊ ጽባቐና ክንሃንጽ፣ ብዘሎና ውህብቶ ዓጊብና ብኸመይ ነዕብዮ? ኣብ ጽሬት ኣካላትናን ኣከዳድናናን ስነ ምግባርና ክንግደስ ከም ዘለና ዝብልን ካልእን ዝዳህሰስናዮ ትሕዝቶ እዚ ክትከታተልዎ ዝጸናሕኩም እዩ ነይሩ። ኣብ መደብና ዘለኩም ነቐፌታ፣ ርእይቶ፣ ሓሳብ ክትጽሕፉልና እናሓበርና ነፋንወኩም። ሰሰናዩ።